ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ። ሰላም፣ ከመይ ጸኒሕኩም ክቡራት ተኸታተልትና? ዜናታት ስፖርት እንሆ ይስዕቡ፣ ምክትታልኩም ብኽብሪ ንዕድም። ኣብ ሲነማ ሰመረ ጥዑሙ ዝነቀ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። መርሃዊ ቅዱስ ኣብ ውድድር ኣድሪያቲካ ኣዮኒካ ድሙቕ ዓወት ኣመዝጊቡ። ንሰለስተ መዓልታት ብተኸታታሊ ክካየድ ዝቐነየ ውድድር ኣድሪያቲካ ኣዮኒካ ብዓወት ሎሬንዞ ፎርቱናቶ ተዛዚሙ ኣሎ። ፕሮፌሽናል ተቐዳዳማይ ክለብ ኣስታና ፕሪምየር ወዲ 27 ዓመት መርሃዊ ቅዱስ ድማ ካብ ሎሬንዞ ብኽልተ ካልኢታት ጥራይ ተበሊጹ ካልኣይ ኮይኑ ውድድሩ ብዘደንቕ ዓወት ዛዚሙ ኣሎ። ኣብቲ 150 ኪሎ ሜተር ርሕቀት ዝሸፈነ ናይ ሳልሳይ ናይ መዛዘምን መድረኽ፣ ተቐዳደምቲ ኣብ መወዳእታ ብዝገበርዎ ቅጽበታዊ ውድድር ኤላን ቪቫኒ ብጸቢብ ንጃኬ ማርቺስኮ ክስዕሮ እንከሎ፣ ሳልሳይ ዳቪድ ማርቲኔሊ፣ ከምኡውን መርሃዊ ቅዱስ መበል 13 ደረጃ ካብ ክለብ ኣንድሮኒ ዝኾነ ናትናኤል ተስፋጽዮን ድማ መበል 20 ደረጃ ብምሓዝ ምስ ቀዳሞት 20 ተቐዳደምቲ ብምዃን ውድድሮም ዛዚሞም ኣለዉ። ኣብዚ ከይተጠቕሰ ክሕለፍ ዘይግብኦ ኣብ ሳልሳይ መድረኽ ዝነበረ ውድድር ክዛዘም 7 ኪሎ ሜተር ክተርፎ እንከሎ፣ ደድሕሪ ሎሬንዞ ሮታ ሒዞም ሳልሳይን ራብዓይን ተርታ ሒዞም ምስ ምሉእ ሓይሎም ዝነበሩ መርሃውን ናትናኤልን ግዳይ መውደቕቲ ምዃኖም ከይሃስዮም ኣይተረፈን። ክልቲኦም ኤርትራውያን ተቐዳደምቲ ስካቶ ገይሮም ንኽወጹ ኣብ ተጠንቀቕ ስለ ዝነበሩ፣ እንተዘይወድቁ ነይሮም ነቲ መድረኽ ጽቡቕ ገይሮም ክዕወትሉ ይኽእሉ ነይሮም እዮም። ብፍላይ ኣብ ዓቐበት በቲኾም ምኸዱ እሞ ዝድነቕ ዓወት ምተዓዘብና ነይራ። መመዓልትኻ ስለ ዘለካ ግና ከም ትጽቢት ክኾነሎም ኣይከኣለን። ብሓፈሻዊ ድምር ግዜ እምበኣር፣ ኢጣልያዊ ሎሬንዞ ፎርቱናቶ ንሰለስቲኡ መድረኻት ብ11:19:56 ግዜ ብምዝዛም ቀዳማይ ኮይኑ ክዕወት እንከሎ፣ መርሃዊ ቅዱስ ከኣ ካብ ሎሬንዞ ብኽልተ ካልኢት ጥራይ ተፈንቲቱ ካልኣይ ደረጃ ሒዙ ኣሎ። ኣባል ጋንታ ኣንድሮኒ ናትናኤል ተስፋጽዮን ድማ ካብ ዕዉት ብ3 ደቓይቕን 50 ካልኢታትን ድሒሩ መበል 18 ደረጃ ኮይኑ ንውድድር ኣድሪያቲካ ኣዮኒካ ዛዚምዎ ኣሎ። ብውህሉል ድምር ናይ ኣንበሳ ዓቐብ ነጥቢ ሎሬንዞ ፎርቱናቶ ብ10 ነጥቢ ቀዳማይ ኮይኑ ክዕወት እንከሎ፣ መርሃዊ ቅዱስ ድማ ብ8 ነጥቢ ካልኣይ ደረጃ ሒዙ ይርከብ። ብዘይካዚ ብውህሉል ድምር ናይ ነጥቢ ማልያ ኢጣልያዊ ኤላን ቪቫኒ ብ56 ነጥቢ ቀዳማይ ኮይኑ ክዕወት እንከሎ፣ መርሃዊ ድማ ብ12 ነጥቢ መበል 12 ደረጃ ሒዙ። ንመንእሰያት ኣብ ዝተሓዝ ግዜ ካዛኪስታናዊ ኣባል ጋንታ ኣስታና ቫዲም ፕሮኒስኪ ብ11:22 ግዜ ብምዝዛም ቀዳማይ ኮይኑ ክዕወት እንከሎ፣ ናትናኤል ተስፋጽዮን ብ3 ደቓይቕን 44 ካልኢትን ተፈንቲቱ ሻብዓይ ደረጃ ኮይኑ ዛዚሙ። ብጋንታ ከኣ ክለብ ባርዲያኒ ብ34:131 ግዜ ቀዳመይቲ ክትከውን እንከላ፣ ጋንታ ናትናኤል ተስፋጽዮን ኣንድሮኒ ጂያካቶሊ ሲደርሜክ ድማ ብ5:41 ደቂቕ ድሒራ ካልኣይቲ፣ ከምኡውን ኦሌ ኮሜታ ብ12:37 ደቂቕ ድሒራ ሳልሰይቲ ኮይና ዛዚማ። ቶተንሃም ንጂናሮ ጋቱሶ ከም ዘይትቖጽሮ ኣፍሊጣ። ሰሜን ለንደናዊት ክለብ ቶተንሃም ንኢጣልያዊ ኣሰልጣኒ ጂናሮ ጋቱሶ መተካእታ ኣሰልጣኒኣ ዝነበረ ሞሪኖ ገይራ ከም ዘይትቖጽሮ ኣነጺራ። ቶተንሃም ኣቐዲማ ንኣሰልጣኒ ሮማ ፓውሎ ፎንሴካ ክትቆጽሮ ምዃና ክትሕብር እኳ ተጸንሐት፣ ሃንደበት ግና ንዕኡ ገዲፋ ጠመተኣ ናብ ኢጣልያዊ ጂናሮ ጋቱሶ ከም ዝገበረት እያ ገሊጻ። ሕጂ እውን ጠንቁ ብዘይተፈልጠ ምኽንያት ንኢጣልያዊ ጋቱሶ ን23 መዓልታት ሓጽያቶ እኳ ተጸንሐት ከም ዝገደፈቶ ኣፍሊጣ ኣላ። ነዚ መግለጺ ዝሃቡ ኣባላት ምስልጣን እታ ክለብ ኮይኖም፣ ምስ ጋቱሶ ድሕሪ ዝገበርዎ ጽዑቕ ዝርርብ ጋቱሶ ኣሰልጣኒ ቶተንሃም ገይሮም ከም ዘይቆጽርዎ ኣነጺሮም ኣለዉ። ኣቦ ወንበር ቶተንሃም ዳንኤል ሌቪ ንፖርቱጋላዊ ሞሪኖ ካብ ዝሰጎ 62 መዓልታት ኣቑጺሩ ኣሎ። ኣብ ውሽጢ እዚ ክልተ ኣዋርሕ ንኽልተ ኣሰልጠንቲ ሓጽዩ ምግዳፉ ድማ ኣብ ትዕዝብቲ ኣእትይዎ ከም ዘሎን፣ እዚ ኸኣ እታ ክለብ ኣሰልጣኒ ኣብ ምምራጽ ጸገማት ከም ዘለዋ ዘርኢ ምዃኑን ይሕበር። ቶተንሃም ኣቐዲማ ንፓውሎ ፎንሴካ ኣሰልጣኒኣ ክኸውን ክትሓጽዮ እንከላ፣ ዳይሬክተር ናይታ ክለብ ፋቢዮ ፓትሪሻ ግን ኣብ ጋቱሶ ተገዳስነት ከም ዝነበሮ እዩ ዝግለጽ። እንተኾነ ሕጂ እውን ጠንቁ ብዘይተነጸረ ምኽንያት ንጋቱሶ ካብ ጉጅለ ሕጹያት ኣሰልጠንቲ እታ ክለብ ምስራዙ፣ ነቲ ካብታ ክለብ ወጺኡ ንፒኤስጂ ዘሰልጥን ዘሎ ማውሪሾ ፖቸቲኖ ክትመልሶ ድሌት ስለ ዘለዋ ክኸውን ከም ዝኽእል ይግመት። እንተኾነ ፒኤስጂ ንፖቸቲኖ ናይ ሓደ ዓመት ውዕል ኣሓዲሳትሉ ኣላ። ቃሕ ዝብላ ኣሰልጣኒ ኣብ ምምራጽ ተጸጊማ ዘላ ቶተንሃም፣ ኮኾብ ኣጥቃዓያ ኬን እውን ካብኣ ክወጽእ ከም ዝደሊ ድሕሪ ምዝራቡ፣ እታ ክለብ ኣብ ቅድሚኣ ሓያለ ብድሆ ተኾሚሮም ከም ዘለዉ ተንተንቲ ይሕብሩ። ሮናልዶ ንኮካ ኮላ 4 ቢልዮን ዶላር ኣኽሲርዋ። ሓለቓ ሃገራዊት ጋንታ ፖርቱጋል ክርስቲያኖ ሮናልዶ ኣብ እዋን ጋዜጣዊ መግለጺ ዩሮ ነቲ ኣብ ቅድሚኡ ንመወዓውዒ ተቐሪቡ ዝነበረ ክልተ ጥርሙዝ ኮካ ኣልጊሱ ሒዝዎ ዝመጸ ማይ ኣብ ቅድሚኡ ብምግባሩ ኣዛራቢ ዛዕባ ኮይኑ ከም ዝቐነየ ዝፍለጥ እዩ። ከም ውጽኢት ናይቲ ዝወሰዶ ስጉምቲ ድማ ኩባንያ ኮካ ኮላ ኣብ መሸጣ ዕዳጋታት ናይ ኣስታት 4 ቢልዮን ዶላር ክሳራ ከም ዝወረዶ ተሓቢሩ። ኣብ ጥዕና ኣመና ከም ዝግደስ ዝንገረሉ ሮናልዶ፣ ሰባት ንጥዕንኦም ክብሉ ማይ ክሰትዩ ከም ዝጉስጉስ ዝፍለጥ ኮይኑ፣ ነቲ ጠራሙዝ ኮካ ኮላ ኣልዒሉ ብማይ ምቕያሩ ድማ ሰባት ንጥዕንኦም ክብሉ ኣብ ክንዲ ኮካ ጽሩይ ማይ ከዘውትሩ መልእኽቲ ንምትሕልላፍ ደኣ እምበር ኣንጻር እቲ ትካል ዝዓለመ ኣጀንዳ ስለ ዘለዎ ከም ዘይኮነ ይሕበር። ኩባንያ ኮካ ኮላ ብሰንኪ እታ ሮናልዶ ዝወሰዳ ተግባር ኣብ ዕዳጋ ዝነበራ ብርክታት ካብ 1.6 ሚእታዊት ናብ 55.22 ሚእታዊት ከም ዘንቆልቆለ እዩ ተገሊጹ። በዚ ኸኣ ኣታዊ ናይታ ኩባንያ ብጥረ ገንዘብ ካብ 242 ቢልዮን ዶላር ናብ 238 ቢልዮን ዶላር ከም ዝወረደ ተሓቢሩ። ኮካ ኮላ ኣብ ውሽጢ ሳልስቲ ክንድዚ ዝኣክል ክሳራ ክወርዳ እንከሎ፣ ሮናልዶ ኣብ ዓለም ማዕረ ክንደይ ጸላዊ ሰብ ምዃኑ ዘነጸረ ምዃኑ ይንገር ኣሎ። ኩባንያ ኮካ ኮላ ኣምሳያ ናይቲ ወሪድዋ ዘሎ ክሳራታት ንሮናልዶ ክትከሶ ከም እትኽእል እኳ ይግለጽ እንተሎ፣ በየናይ ጭብጢ እያ ከተድምዓሉ ዝብል ግን ጌና ኣካታዒ ኮይኑ ኣሎ። ምኽንያቱ ንጥዕናና ማይ ንስተ ክብል ዝኽልክሎ ዝኾነ መሰል ስለ ዘየለ። ንሮናልዶ ተኸቲሉ ኣከፋፋሊ ማንቸስተር ዩናይትድ ፖል ፖግባ እውን ጋዜጣዊ መግለጺ ክህብ ኣብ ጣውላ ኣብ ዝተቐመጠሉ ነቲ ኣብ ቅድሚኡ ዝነበረ ሄኒኬን ዝዓይነቱ ቢራ ኣልዒሉ ብምእላዩ ንናይ ሮናልዶ ዝመሳሰል ስጉምቲ ምውሳዱ ኣብ ማሕበር ኩዕሶ እግሪ ኤውሮጳ ቁጥዐ ኣለዓዒሉ ኣሎ። ፖግባ ሃገሩ ኣንጻር ጀርመን ግጥም ዩሮ ቅድሚ ምክያዳ ንማዕከናት ዜና ጋዜጣዊ መግለጺ ክህብ ኣብ ዝተቐረበሉ እዩ ነቲ ተግባር ፈጺሙ። ፖግባ ተኸታሊ እምነት ምስልምና ምዃኑ ዝፍለጥ ኮይኑ፣ ንቢራ ሄኒኬን ካብ ቅድሚኡ ንምልጋሱ ድማ ቢራ ሄኒኬን ኣይንስተ ንምባል ዘይኮነ፣ ብመሰረት እምነት ምስልምና ቢራ ወይ ኣልኮል ጎዳእን ዘይፍቑድን ምዃኑ ንምሕባር ከም ዝኾነ እዩ ዝግለጽ። ማሕበር ኩዕሶ እግሪ ኤውሮጳ ነቲ ተጻወትቲ ኣብ ጋዜጣዊ መግለጺ መጺኦም ዝገብርዎ ዘለዉ ተግባር ከም ዘይተሓጎሰ ብምግላጽ፣ ኣሰር ሮናልዶ ዝተኸተለ ተጻዋታይ መቕጻዕቲ ክብየነሉ ምዃኑ ኣጠንቂቑ ኣሎ። እዚ ከምዚ ኢሉ እንከሎ፣ ኣጥቃዓይ ሃገራዊት ጋንታ ዩክሬን ኣንድረ ያርሞሌንኮ ኣብ ጣውላ ጋዜጣዊ መግለጺ ቀሪቡ፣ ነተን ሮናልዶን ፖግባን ካብ ጣውላ ዘልገስወን ኮካ ኮላን ቢራ ሄኒኬንን ብምቅርራብ ኣቓልቦ ዝስሕብ ናይ ኣሽካዕላል ተግባር ገይሩ ኣሎ። ንሱ ነተን ጠራሙዝ ምስ ኣከበን፣ "ገለ ነገር ክገብር ይኽእል ዶ? ሮናልዶ ከምዚ ክገብር ርእየ እየ ዝገብር ዘለኹ" ዝብል ቃላት ከም እተዛረበ ድማ ተሓቢሩ። እቲ ናይ ዌስትሃም ተጻዋታይ ማሕበር ኩዕሶ እግሪ ኤውሮጳ መጠንቀቕታ ድሕሪ ምሃቡ ከምኡ ብምግባሩ እንታይ ሳዕቤን ክኸትለሉ እዩ ኣይተፈልጠን ዘሎ። እቲ ተጻወትቲ ዝገብርዎ ዘለዉ ተግባር ግን ብሓፈሻ ንዩሮ ንምቅዋም ዝዓለመ ክኸውን ከም ዝኽእል እዩ ዝንገር። ተወሰኽቲ ዜናታት። ኤቨርተን ንስጳኛዊ ኣሰልጣኒ ራፋኤል ቤኒተስ ክትቆጽሮ ከም እትኽእል ብሰፊሑ ኣብ ዝግለጸሉ ዘሎ እዋን፣ በቲ ኩነታት ዝተቖጥዑ ብዙሓት ደገፍታ ኣብ ልዕሊ እቲ ሰልጣኒ ዘለዎም ተቓውሞ ዘርኢ ጭርሖታት ሒዞም ተቓውሞኦም ከም ዘስምዑ ተሓቢሩ። ራፋኤል ቤኒቴዝ ኣሰልጣኒ ኤቨርተን ንምዃን ምስ ሓለፍታ ክለብ ይዘራረብ ከም ዘሎ እዩ ብሰፊሑ ዝውረ ዘሎ። እንተኾነ ኣባላት ቦርድ ናይታ ክለብ ብጉዳይ ቤኒቴዝ ኣብ ክልተ ተገሚዖም ከም ዘለዉ እዩ ዝግለጽ ዘሎ። ኣብታ ጋንታ ዝበዝሕ ብርክታት ዝውንን መበቆል ኢራን ዘለዎ ብሪጣንያዊ ቢልዮኔር ፋራድ ሞሺሪ ቀንዲ ደጋፊ ቤኒቴዝ ክኸውን እንከሎ፣ ሓያለ ኣባላት ቦርድ ናይታ ክለብ ግን ቤኒቴዝ ናብ ኤቨርተን ክመጽእ ድሌት ከም ዘይብሎም ምንጭታት ይሕብሩ። ኣብ ምስልጣን ሃብታም ተመክሮ ከም ዘለዎ ዝንገረሉ ራፋኤል ቤኒቴዝ ካብ 2004 ክሳብ 2010 ኣብ ፕሪምየር ሊግ እንግሊዝ ኣብ ዝነበረሉ ነታ ቀንዲ መተሃላለኽቲ ኤቨርተን ዝኾነት ሊቨርፑል ጽዋእ ሻምፒዮንስ ሊግ፣ ኤፍኤ ካፕን ዩኤፋ ሱፐር ካፕን ከም ዘዕተራ ዝዝከር ኮይኑ ክሳብ ሕጂ ብደገፍቲ ሊቨርፑል ፍቱው እዩ። ቸልሲ ነቲ ኣብ ራዳራ ኣእትያቶ ዘላ ናይ የማን ተኸላኻላይ ኢንተር ሚላን ኣሽራፍ ሃኪሚ ንምፍራም ኣብ ርእሲ 52 ሚልዮን ፓውንድ ገንዘብ ንማርኮስ ኣሎንሶ እውን ከም ህያብ ንኢንተር ክትህባ ድልውቲ ከም ዘላ ኣፍሊጣ። ቸልሲ ነቲ ተኸላኻላይ ናብ ሜዳ ንምስጋር ምስ ኢንተር ኣብ ጽዑቕ ዝርርብ እያ ተጸሚዳ ዘላ። ኢንተር ሚላን እውን ንሃኪሚ ጎደሎ 60 ሚልዮን ፓውንድ ከም ዘይትለቆ እኳ ክትሕብር እንተጸንሐት፣ ነዚ ሓድሽ ሓሳብ ክትቅበሎ ድሌታት ኣርእያ ከም ዘላ ዴይሊ ሜል ጸብጺባ። ኣቐዲሙ ክናፈስ ዝጸንሐ ሓበሬታታት፣ ቸልሲ ቸልሲ ንኽልተ ተኸላኸልታ ማለት ንኣንድሪያስ ክሪስተንሰንን ኤመርሰንን ምስ ኣሽራፍ ሃኪሚ ክትለዋወጦም መደብ ከም ዘለዋ ዘመልክት እዩ ነይሩ። ኣሽራፍ ሃኪሚ ኣብ ፈለማ ናይ ዝሓለፈ ወቕቲ ጸወታ እዩ ብ40 ሚልዮን ፓውንድ ወጻኢታት ካብ ሪያል ማድሪድ ናብ ኢንተር ሚላን ተሰጋጊሩ። እዚ ከምዚ ኢሉ እንከሎ፣ ተኸላኻላይ ቸልሲ ፊካዮ ቲሞሪ ብ25 ሚልዮን ፓውንድ ወጻኢታት ናብ ኤሲ ሚላን ከም ዝተሰጋገረ ይሕበር ኣሎ። ኮኾብ ኣጥቃዓይ ባርሴሎና ሊዮኔል ሜሲ ምስታ ጋንታ ሓድሽ ውዕል ከም ዝፍርም ርግጸኛ ምዃኑ ኣሰልጣኒ እታ ጋንታ ሮናልድ ኮማን ሓቢሩ። እቲ ኣሰልጣኒ ነዚ ዝብል ዘሎ፣ ሜሲ ኣብ ሜዳ ካምፕ ኑ ዝጸንሓሉ ግዜ ንኸብቅዕ 12 መዓልታት ጥራይ ተሪፍዎ ኣብ ዘለወሉ እዋን እዩ። ኣብዚ ቀረባ ግዜ ሓድሽ ውዕል ክቕረበሉ ምዃኑ ድማ እቲ ኣሰልጣኒ ወሲኹ ገሊጹ። ፕረሲደንት ባርሴሎና ኹዋን ላፖርታ ብወገኑ፣ ንሜሲ ሓድሽ ውዕል ኣብ ምቕራብ ኣደናጊዎም ዘሎ ቀንዲ ምኽንያት ሕጽረት ባጀት ምዃኑ ድሕሪ ምሕባር፣ እታ ጋንታ ዘየድልይዋ ተጻወትቲ ናብ ዕዳጋ ኣውሪዳ ብምሻጥ እኹል ኣታዊ ምስ ረኸበት ንውዕል ሜሲ ከተሐድሶ ምዃና ገሊጹ። ጋዜጣ ስጳኛ ከም ዝሕብርኦ ዘለዋ እንተኾይኑ ድማ፣ ሜሲ ኣብ ሜዳ ካምፕ ኑ ሓድሽ ናይ 2 ዓመታት ውዕል ክኽትም ድልው እዩ። እዚ ማለት ድማ ኣብ ዝመጽእ ወቕቲ ጸወታ ምስ ሆላንዳዊ ኣጥቃዓይ ሊዮን ዝነበረን ኣብዚ እዋን ምስ ባርሴሎና ውዕል ክኽትም ተቓሪቡ ዘሎን ሜምፊስ ደፓይ ተላፊኑ ክጻወት እዩ። ዴንማርክን ቤልጁምን ብሓሙስ ምሸት ኣብ ውድድር ዩሮ ኣብ ዘካየድኦ ግጥም፣ ንኽብሪ ናይቲ ኣብ ዝሓለፈ ሰሙን ብሃንደበታዊ ጥልመት ልቢ ሃለዋቱ ኣጥፊኡ ናብ ሆስፒታል ዝኣተወ ኣከፋፋሊ ዴንማርክ ክሪስቲያን ኤሪክሰን ክብላ ናይ 1 ደቂቕ ዝኽሪ ገይረን። ተጻወትቲ ክልቲኤን ሃገራት ነቲ ዝኽሪ ኣብ 10ይ ደቂቕ ናይቲ ግጥም እዮም ጸወታ ብምቁራጽ ኣካይዶሞ። ነታ 10ይ ደቂቕ ዝመረጹላ ምኽንያት ድማ ኤሪክሰን ቁጽሪ 10 ማልያ ሃገሩ ለቢሱ ስለ ዝጻወት እዩ። ኣብቲ ግጥም ዴንማርክ ብመንገዲ ዩሱፍ ፖልሰን ኣቢላ ኣብ ካልኣይ ደቂቕ ናይቲ ጸወታ ሸቶ ብምቑጻር መሪሕነት እኳ ሒዛ እንተነበረት፣ ቤልጁም ካብ ድሕሪት ተበጊሳ ክልተ ሸቶታት ስለ ዝረኸበት ዴንማርክ ባዶ ነጥቢ ሒዛ ክትወጽእ ተገዲዳ። ዝሓለፈ ሰሙን ኣንጻር ፊንላንድ ተሰሊፉ እንከሎ ብዘጋጠሞ ሃንደበታዊ ሕማም ሃለዋቱ ዘጥፍእ ናብ ሆስፒታል ድሕሪ ምዕቋቡ ምምሕያሽ ዘርኢ ዘሎን ኣከፋፋሊ ዴንማርክ ክሪስቲያን ኤሪክሰን ልቡ ብግቡእ ንኽሰርሕ ዝሕግዝ ኤሌክትሮኒካዊ መሳርሒ ኣብ ኣፍ ልቡ ክግጠመሉ ምዃኑ ሓካይም ኣፍሊጦም። እቲ ውሳኔ ኣዝዩ ከቢድ እኳ እንተኾነ፣ እቲ ዴንማርካዊ ግን ካልእ ኣማራጺ ስለ ዘይብሉ ተቐቢልዎ ኣሎ። ንሱ እቲ ናይ ልቢ መሳርሒ ንኽትከለሉ ካብ ዓበይቲ ሰብ ሞያ ጥዕና ዴንማርክን ካልኦት ሃገራትን ድሕሪ ዝቐረበሉ ምኽሪ ምስ ሓካይሙ ክሰማማዕ ክኢሉ ዘሎ። ኤሪክሰን ኣብ ማእከል ሜዳ ድሕሪ ምውዳቑ እቲ ጸወታ ክቋረጽ ዩኤፋ ወሲኑ እኳ ተነበረ፣ ድሕሪ 2 ሰዓት ግና ብውሳነ ናይ ክልቲኤን ሃገራት ተጻወትቲ እንደገና ከም ዝቐጸለን ብዓወት ፊንላንድ 1-0 ከም ዝተዛዘመን ይዝከር። ሪያል ማድሪድ ድሕሪ 117 ዓመታት ንፈለማ ግዜ ንወዲ ሃገራ ዘይኮነ ተጻዋታያ መዝነት ሓለቓ ጋንታ ክትህቦ መዲባ ብምህላዋ መዛረቢ ማዕከናት ዜና ኮይና ቀንያ። እታ ዓርሞሽሽ ክለብ ነቲ ካብ 2005 ኣትሒዙ ክጻወተላ ዝጸንሐ ስጳኛዊ ተኸላኻላይን ሓለቓ ጋንታን ሴርጆ ራሞስ ኣብዚ ቅንያት ድሕሪ ምስንባታያ ንብራዚላዊ ኣከፋፋሊኣ ማርሴሎ መዝነት ሓለቓ ጋንታ ክትህቦ ትጽቢት ዝግበረላ ዘሎ። ካብ 1940 ዓመተ ምህረት ንደሓር ንስጳኛዊ ዘይኮነ ተጻዋታይ መዝነት ሓለቓ ጋንታ ሂባ ስለ ዘይትፈልጥ ድማ እቲ ጉዳይ ንብዙሓት ወገናት ብርቂ ተርእዮ ኮይኑ ተሰሚዕዎም ኣሎ። ማርሴሎ ምስታ ጋንታ ን15 ዓመታት ስለ ዝተጓዕዘ መዝነት ሓለቓ ጋንታ ክረክብ እንተኽኢሉ ብልክዕ ዝግብኦ ክብሪ ከም ዝኾነ እዮም ብዙሓት ወገናት ዝገልጹ ዘለዉ። ምስታ ጋንታ ንነዊሕ ዓመታት ዝተጻወተ ፈረንሳዊ ቤንዜማ ድማ ማርሴሎ ኣብ ዘይስለፈሉ እዋን ነቲ መዝነት ክርከቦ ዕድል ክወሃቦ ትጽቢት ኣሎ። ብዘይካዚ ብራዚላዊ ካሲሚሮ እውን ምስ ማርሴሎ ነቲ መዝነት ተሓጽዩ ከም ዘሎ ጋዜጣ ስጳኛ ይሕብራ ኣለዋ። ሰርጂዮ ራሞስ ነቲ መዝነት ኣብ 2015 እዩ ካብ ሓላው ልዳታ ጋንታ ኢከር ካሲያስ ተረኪቡ። ኣሰልጣኒ እታ ጋንታ ዝነበረ ፖርቱጋላዊ ሞሪኖ ድማ ስለምንታይ መዝነት ሓለቓ ጋንታ ኣብ ክንዲ ብብቕዓት ብመንነት ዝውሰን እናበለ ምስ ሓለፍቲ እታ ክለብ ብቐጻሊ ይቋየቕ ከም ዝነበረ ጸብጻባት የመልክቱ። ኢጣልያዊት ክለብ ፊዮረንቲና ምስቲ ቅድሚ 21 መዓልታት ዝቖጸረቶ ሓድሽ ኣሰልጣኒ ጋቱሶ ስለ ዘይተሰማምዐት ከም ዘፋነወቶ ተሓቢሩ። ብመሰረት ጋዜጣታት ኢጣልያ፣ እቲ ከሰማምዖም ዘይከኣለ ቀንዲ ጉዳይ ዕድጊ ናይ ተጻወትቲ እዩ። ጋቱሶ ብፍላይ ንኣከፋፋሊ ፖርቶ ሴርጂዮ ኦሊቬራን ንኣጥቃዓይ ቫሌንሽያ ጉደስን ኣብዚ ክረምቲ ዝከፈርሞም ዝነበሮ ትጽቢት ዋግኦም ከቢሩ ብዝብል ምኽንያት ሓለፍቲ እታ ክለብ ገንዘብ ምስ ከልእዎ ተስፋ ከም ዝቖረጸን ብኡ ምኽንያት ድማ ነታ ጋንታ ክገድፋ ከም ዝወሰነን ዝወሰነን እዩ ዝሕበር ዘሎ። ፍትዋት ተኸታተልትና፣ ንሎሚ ዝበልናዮም ትሕዝቶ ዜናታት ስፖርት ኣብዚ ፈጺምና ኣለና። ስለ ናይ ወትሩ ምክትታልኩም፣ ምትብባዕኩምን ነቐፌታኹምን ኣዚና ነመስግን። ብወገንና ክንፋነወኩም። ሰላም። ኣብ ሲኔማ ሰመረ።